ታይ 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 ታይ፣ እንታይ ኢና ንሰምዕ ዘለና ቤተሰብ? ሎም ዕለት ኣዝዮም ዘገረሙ ሓደሽቲ ሓበሬታታት እናወፁ እዮም። ካብቶም ዝወፁ ዘለዉ ሓበሬታታት ድማ ሃይለ ደደቢት ኣዝዩ ዘገረመ ሓድሽ ሓበሬታ ሒዙ ወፂኡ ኣሎ። እሱ እንታይ ዝብል ክንከታተል ኢና። ኢኻ ምባል የድሊ። ከምዚ ዓይነት ጭውያ ከካይድ ከሎ ኣርኪብካ ምድኳዕ የድሊ። ንሱ ዝወለደ ክወልድ እዩ። እዚ ኹናት እንድዩ እሞ ክመፅእ ገለታት ክበሃል ክኸውን እዩ። ብኽልቲኡ ተዳሊኻ ኢኻ ትኸይድ። ምስ ኢትዮጵያ ዲል ጌርካ እውን እምብለይ እንተ ኢሉ ክትሓስዮ። እዚ ብቻ ኣይኮነን፣ ኣዝዩ ዘዘራርብ ዘሎ ሓድሽ ሓበሬታ ድማ ኣብ መንጎ TDFን ሰራዊት ኤርትራን ዝተኸፈተ ናይ ተኹሲ ልውውጥ ሎማዓንቲ ኣብ ባድመ ነይሩ። እዚ እንታይ እዩ ዝብል ኣብ ሰዓቱ ክንከታተል ኢና። ኣብ ባድመ ሎሚ 5 ሕዳር 2018 ዓመተ ምህረት ኣብ መንጎ ሻዕብያን ሰራዊት ትግራይን ንኣብነት ብርጌድ ንሓመዱ ቅድሚ ሕጂ ዝፃወም ነይሩ፣ ሕጂ ይፃወም ኣሎ። ቀድማ ምክንያቱ ኣብዛ ሕጂ ሰዓት ዝኾነ ኣንፃር እቲ ስርዓት። ሰላም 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 ቤተሰብ፣ እዚኦምን ካልኦትን ብሰፊሑ ኣብዚ መደብ እዚ ክንከታተል ኢና። ንስኹም ድማ ነታ ቻናል ሓደሽቲ እንተ ደኣ ኮይንኩም ሰብስክራይብ፣ ነታ ቪድዮ ድማ ላይክ እናገበርና ክንጅምራ ኢና ማለት እዩ። ኩላትና ቅድሚ እቲ ቪድዮ ምጅማርና ላይክ ጌርና ንጀምር። እስቲ ላይክ ግበሩ። ቴንክ ዩ ላይክ ስለ ዝገበርኩም ማለት እዩ። ዳይ ላፍቲ ፈላማይ ዝኾነ ቪድዮና ንቐጽል። ንዓይ ምስ ውሽጠይ ዘየሳኒ ሓያል ክርክር ኣስሒዝክኒ፣ ዓይኒ ፍላጻ ንውሽጠይ ይብል ብፍላጻ እዩ ኣነ ይብል። ኦኬ ቤተሰብ፣ ከም መፈለም መደብና ካብቶም ህልውን ኣዘራረብን ካብ ዘለዉ ዛዕባታት ንከታተል። ሰልጠነ ደንቆሮ ወዲ ደንቆሮ ኮይኑ እምበር፣ በረኸት መንግስተኣብ ክተት ታይ ትዓብስ ህይወት ታይ ትዓብስ ናብራ ክብል ከሎስ፣ ኣቦኡ ንሰልጠነ ግደፎ፣ ሰልጠነ ኣቦኡ ንሰልጠነስ ታቦቱን ሰበይቱን ገዲፉ ኣግማል ናይ በደዊን ክወፍር እዩ ዝውዕል ነይሩ። ስዑድያ ከይዱ ገለ ኮይኑ ኣላሁ ኣክበር እንዳበለ። ሕጂ ሃው ካም በየናይ ሞራል ከ ከምኡ ክብል? ስጋዕ ክንድኡ ድዩ? በቃ ሜድያ ረኺበ ተባሂልካ ስጋዕ ክንድኡ ዲኻ ብድፍረት ድላይካ ድዩ ዝበሃል? ሊሚት ኣለዎ እኮ ኩሉ ነገር። ሊሚት እኮ ኣለዎ። ኣትሊስት ከምዚ ናይ ታቕያ ፍርቃ ፍርቃ ሓቂ ከዓ ዝበሃል ኣሎ። ኣብዝን ኣብዝን እኮ ትኽክል እዩ፣ ግን ኣነስ ኣብዚ ርእይቶ ኣለኒ፣ ኣነስ ኣብዚ ነቐፌታ ኣለኒ እኮ እንተዝኸውን ክደፍር ርኢኻዮ ዶ? እቲ ዕሽነቱ፣ እቲ ዕንጅልንኡ ርኢኻዮ ዶ? እቲ ዕንጅልንኡስ ክገጅፍ፣ እቲ ዕትርስ፣ እቲ ጽልኡ፣ እቲ ድንቁርንኡ፣ እቲ ልዕሊ ኩሉ እቲ በለጽነቱ። ዓይንና እንዳረኣዮ፣ ዓይንና እንዳረኣዮስ ኣብዚስ ቅርሺ ይኽፈሎም፣ ገለ ይኽፈሎም፣ ገዛ ክራይ ይኸፈለሎም፣ ገለ ኣኪቡ መንእሰይ ገንዘብ ሃባ። ክዳን ሽፋን እዩ፣ ልክዕ ከም ባህሪ። ሰብ ዘይንሱ ንኽመስል ጥዑም ባህሪ ይሕዝ ክሳብ ዝደልዎ። ጽቡቕ ክዳን፣ ጽሩይ ጫማ እውን ማዕሪኡ መታለሊ ምዃኑ ምግንዛብ ከድልየኩም እዩ። ጽፉፍ ክዳን፣ ጽቡቕ ሳእኒ መምዘኒ ጌርኩሞ ደቂ ሎሚ። ብምንታይ ዲኻ ትምዝን ንስኻ? ጽሩያት ኣዒንቲ፣ ብሩህ ኣእምሮ፣ ፈቃር ልቢ። ንሱ እሞ ምስ ግዜ እዩ። ግዜ እኮ ሰከንድ ኣሎ፣ ደቂቕ፣ ሰዓት፣ ስጋዕ ዓመት። ግን ዓመት ከኣ ብሰከንድ ትቕመር እያ። ካብ ሸመተ ክዳን ሰከንድታት እንተትሽምቲ፣ ኣብ ሰኮንድታት ሰባት ምመዘንኪ። ስለዚ ንሰብ ብገበር ምፍራድ ከኣ ንቡር ኣይኮነን። እታ ዝቕጽዕዋ ዘለዉ ትኣኽሎም እያ። ድሕር ደኣ መርድእ ኣዲኡ ኮይኑ ሰሚዑ ክቐብር ዘይክኢሉ፣ መርድእ ኣቡኡ ዘይመጽእ ዘይቀብር ተኾይኑ፣ ሬስኡ ዘይመጽእ ተኾይኑ፣ መርዕኡ ኣብ ዓዱ መጺኡ ዘይቋደስ ተኾይኑ፣ እዚ ሰብ እዚ ሓደ ዓሌት ሙሉእ ኣለዎ። ብእንዳ ኣደ 40 50 ዝኾኑ ወለዶ ኣለዎ። ብእንዳ ኣቦ 40 50 ዝኾኑ ወለዶ ኣለዎ። እሶም ከይተሓወሱ ኣቦን ኣደን ጥራሕ በይኖም ኣብ ፈቐዶ ኣዲስ ኣበባ፣ ፈቐዶ ኡጋንዳ፣ ፈቐዶ ገለ ከይዶም ከመርዕዎ፣ ከም ናይ ቆልዓ ከም ሓደ ዲስኮ እንድሕር ደኣ ዝምርዖ ኮይኑ ሰብ እዚ፣ እታ ዝኸፍአት መቕጻዕቲ እዚኣ እያ እሞ ትኣኽሎ እያ እዚኣ እታ በትሪ ናቱ። ስለዚ ናብዚኣቶም ደው ነብሎም ካብዛ ሰዓት እዚኣ። ኣለኪ ኮይኑ እንታይ ናይ ውላድ ትፈልጥዮ ስምዒት ኣለኪ ኮይኑ ንስኺ ኣብ ላይፍ ኮፍ ኢልኪ ጥራጠፊ ሳዊ። ወላ ጥንስቲ ተኮይና ጋሕ ትበል፣ ወላ ክትወልድ ኮላ ትሙት፣ ወላ መኪና ትረገፅ ጉዳይና ኣይኮነን። ከመይ ገይሩ ጉዳይኪ ክኸውን? ናይ ኣደነት ዝበሃል መንፈስ ኣይፈጠረልኪ፣ ናይ ሰብኣውነት ዝበሃል መንፈስ ኣይፈጠረልኪ፣ ናይ እግዚኣብሔር ፍርሓት ኣይፈጠረልኪ፣ ናይ ህዝብኪ ሞት ሞት ኣይመስለኪ፣ ናይ ኣሕዋትኪ ሞት ሙቱ እንዳበልኪ ዘሕነቕክዮም መንፈስ ኣብ ልብኺ ሓዲሩ ጣዕሳ ዘይፈጠረልኪ። ነገሩ እንታይ ልቢ ኣለኪ? ልቢ ዘይፈጠረልኪ ኣምላኽ ከክንዲ ልቢ ሰሊዑ፣ ዓብዪ ገይሩ ሰሊዑ ሳምባ እኮ እዩ ወቲፍልኪ። ከክንዲ ልቢ ሳምባ ተወቲፍኪ ከመይ ጌርኪ ክትሓስቢ ንስኺ? ከመይ ጌሩ ጉዳይ ኣይኮነን። እዚ ናይ ሞትን ናይ ህየትን። ኣብዚኣ ሓቅኺ ኢኺ፣ ኣንቲ ሓሰማ እንስሳ ዘቤት። ንዓኺ ልዕሊ ህይወት ወዲ ሰብ፣ ልዕሊ ናይ እግዚኣብሔር ፍርሓት፣ ልዕሊ ሃይማኖትኪ፣ ልዕሊ ሰብኣውነትኪ፣ ልዕሊ ኩሉ ነገር ገንዘብን በቃ ሰብ ሆሆሆ ዝብለካ ዘንጨብጭበልካ፣ ልዕሊ ኩሉ ነገር ልዕሊ ኣምላኽኪ ፈጣሪኺ ንሱ ኢኺ ተምልኺ። ንዓኺ ንሱ እዩ ብዛዕባ ህይወትን ሞትን ትብልዮ ንሱ እዩ እቲ ገንዘብ እምበር ብዛዕባ ፈጣሪኺ፣ ብዛዕባ ኣዶነትኪ፣ ብዛዕባ ናይ እግዚኣብሔር ፍርሃት ንዓኺ ህይወት ወዲ ሰብ ገለ እሱ ኖርማል ከም ደርሆ ኢኺ ትርእዮ። እንተ እዚ ኩሉ ብዛዕባ ውላደይ ዝተዛረብክዮ ናብ ድሕሪ ዳ ትመልስኒ ደሊኺ፣ ኣብ ኣጋ ምቕራበይ ሕማቕ ክተዛረብኒ ደሊኺ፣ ገዲፈዮ ኢለ፣ ኩሉ ነገር ገዲፈዮ ኢለ፣ ንቕድሚት ኣብ ዝኸደሉ ሰዓት፣ ኣብ ዝተቐየርኩሉ ሰዓት ንድሕሪት ክትመልስኒ ስለ ዝደለኺ ደኣ እምበር መልሓሰይ ትፈልጢ ኢኺ። ኣይኮነን ግደፈዮ እሞ ኮላሊትኪ ማህፀንኪ ሓንጎልኪ ክሳብ ዝዛባዕ ቦትኡ እስካብ ዝቀያየር ብዛዕባኽን ብዛዕባ ውላድክን ምተዛረብኩ ነይረ ኣነ። ትብስብስ ዕስዕስ ሳላ ኤርትራውያን ትግርኛ ክጽሪኺ ከመይ ዓላትኩም ተግተግውን ሓደራትኩም ኣንቲ መስሓቂ ናይ ፓልቶ እኳ ንገብረልኪ ነርና። ረቤንዳ መጽአ ዘይ ሸውዓተ ቆምሽጣ መቑረጺ ብኽልተ ኢድካ፣ ብኽልተ ኢድካ ከምዚ ገይሩ ሰብ ሕጂ ከማን ዝዕስኪ። ቀስቀስ ንብረትኪ ከይተንቁር ጉድ ዓይንኺ ተርእና። ዓባይ ኢኺ ርዝን በሊ። ፈሊጥና ንፈልጥ ንፈልጥ ሓድሽ ነገር ኣይኮነን። ብላህጃ ትግራዋይ ምልጋጽ፣ ብሞት ትግራዋይ፣ ኣደ ትግራዋይ፣ ኣደ ትግራይ ምልጋጽ፣ ምዝላል፣ ምሕጓስ፣ ምንም ሓድሽ ነገር የብሉን እኮ። ንፈልጠኪ ኢና፣ ንፈልጥ ኢና ከዓኒ። ስቲል ናው ኢኺ ከምኡ። ምንም ትቕየርዮ ነገር የለን፣ ተቐይርኪ እውን ኣይትፈልጥን። ሻዕብያ ክልተ መማረፂ እዩ ዘለና። ሓደን ሰላም ክገብር እየ ኢሉ ምስ ህወሓት ይኹን ምስ ህዝቢ ትግራይ ሰላም ፈጢሩ ብሰላም ምኻድ ኣይኮነን ከዓ ሰላም ኣይደልን እንድሕር ኢሉ ኢትዮጵያ ኣካለ እያ ትብላ እንተኾይና ንትግራይ ዝኾነ ነገር ንክትገብር ምግባር መማረፂ እየን። እተን መማረፂ እዚአን እየን። ዘን መማረፅታት እዚአን ንክትግበራ ናህና ፑሽ የድሊ። ናበይ ኢኻ ምባል የድሊ። ከምዚ ዓይነት ጭውያ ከካይድ ከሎ ኣርኪብካ ምድኳዕ የድሊ። ንሱ ዝወለደ ክወልድ እዩ። እዚ ኹናት እንድዩ እሞ ክመፅእ ገለታት ክበሃል ክኸውን እዩ። ብኽልቲኡ ተዳሊኻ ኢኻ ትኸይድ። ምስ ኢትዮጵያ ዲል ጌርካ እውን እምብለይ እንተ ኢሉ ክትሓስዮ። ሰላም ይደሊ እንተ ኢሉ ግን ሰላም ኣቐዲምካ ሰላም ክትገብር። ህዝቢ፣ ክልቲኡ ህዝቢ ሰላም ከም ዝደሊ ምንም ጥርጥር የብሉን። ሻዕብያ ዝበሃል ሓይሊ ግን እንታይ ዝገበረ ትግራዋይ እዩ እንዳጨወየ ዝወስድ? ተኾነ ዝበደለና መኻሓሰ፣ ዝወረሮ መመለሰ፣ ገና ናብ ሕጊ እንተይከድና፣ ገና ናብ ምትሕትታት እንተይተኸደ። ተዘይኮነ ግን፣ እቲ ዝወረሮ ገና እንተይተመለሰ፣ እቲ ዘፍሰሶ ደም ገና እንተይተሓፈሰ፣ ከምዚ ዓይነት ጸገም ክደግም ከሎ ንዕቐት እውን ስለ ዝኾነ፣ ትርጉም ዘለዎ ስራሕ ምስራሕ ኣድላይ እዩ ማለት እዩ። እዚዩ ከም ዘሎ ምውሳድ የድሊ። ኣነ ክእሰር ከለኹ ዝጠቅምን ዘይጠቅምን ዘይኮነስ እንታይ ደኣ ኣብ ቅድሚ ሕጊ ኩሉ ነገር ሕጊ እዩ ብዛ ዓዲ። ሶ ንዓይ መእሰሪ ምኽንያት ከኣኒ ቅድሚ ሕጂ ማለት እዩ ሰኺረ ከለኹ ናይ ቅድሚ ሕጂ ዝነበረ ረሲዐዮ ዝነበርኩ እዩ መፂ ተመሊስኒ። ክንደይ ነይሩ መሲልኩም? ወረቐት ከይወሰድኩ ከለኹ እዩ ነይሩ እዚ። እዚ ጉዳይ እዚስ ወረቐት ከይወሰድኩ ከለኹ ከባቢ ዓመትን ገለን ገይሩ ኣሎ። እቲ ቀንዲ ዘእሰረኒ ማለት እዩ። ዓመትን ገለን ገይሩ ኣሎ እዚ ምኽንያት እዚ። እሱ ከዓ እንታይ ነይሩ? ሓደ ግዜ ሰትየ ከለኹ ዝክሩ እንተኾይንኩም ኣብ ቤቢ ስቶክሆልም ዝበሃል ቦታ ነይረ። እቲ ቤቢ ስቶክሆልም ከመይ መሲልኩም? ከምዚ ንሩዋንዳ ንኽንምለስ ኣብኡ ዓጽዮምና ነይሮም። ሕጂ ኣብቲ እዋን እቲ ብጣዕሚ መስተ ይብዝሕ ነይረ ገለ። ሽዑ፣ ፖሊስ ሒዞምንስ ናይ ዕርቃን ንፖሊስ ምሽ ኣለካ ብእግረይ ገይረ ሸንዲሐ ከምዚ ሸንዲሐ በቃ በሎ ይሓን ብእግረይ ገይረስ ብርኩ ሃሪምኒ ገለ እዩ ዝብል ኣብቲ ክሲ ኣሎ ወረቓቕቲ ምሳይ። ከምኡ እውን እቲ ሓደ ንሴኩሪቲ ጡፍ ኢልካሉ ገለ መለ ምሽ ኣለካ ኣብቲ እዋን እቲ ስምዒትና ዝርዳእና ሰብ የለን። ንሕና ከመይ ኢና ሽግር ሰጊርና መጺና፣ እንታይ ዓይነት ሽግር ኢና ኣሕሊፍና መጺና፣ ንሶም ኣይፈልጡናን እዮም። ንሶም ዝፈልጡ እንታይ እዮም እንተኢልካኒ፣ በቃ እንታይ ንሕና ንገብር ኣለና፣ ናትና ቢሄቪየር። ሕጂ ንኣብነት ጉድ ቢሄቪየር ዝበሃል ነገር ኣሎ። ሕጂ ናትካ ቢሄቪየር እንድሕር ሕማቕ ኮይኑ ኣብ ተኣሽሙ እዩ ዝጸንሕ፣ ኣብ ሪኮርድ እዩ ዝጸንሕ። ሶ ንዓይ ከኣ እቲ ቀንዲ ዝሃስየኒ ማለት እዩ እቲ ናተይ ቢሄቪየር ቅድሚ ድሕሪ ባይታይ ዝነበረ ናተይ ቢሄቪየር፣ ናተይ መንነት እንታይ ኢና ንብሎ? ኣንነት መንነት ብትግርኛ ቢሄቪየር እንታይ ይበሃል? ቢሄቪየር ብትግርኛ ቢሄቪየር እንታይ ይበሃል? ፋሚሊ ኣካይዳ ጠባይ እወ በቃ እቲ ናተይ ሕሉፍ ያ እቲ ናተይ ሕሉፍ ሕጂ፣ ኣብዚ ዓዲ ማለት እዩ እቲ ናትካ ሕሉፍ ብምሉእ እዮም ዘምጽዎ። ሶ ኣብቲ ቤት ፍርዲ ምስ ቀረብኩስ ኦኬ ናትካ ብሄቪያ ከምዚ ነይሩ፣ ከምዚ ኢኻ ትገብር፣ ምስ ፖሊስ ከምዚ ትመላለስ ነርካ፣ ምስ ሴኩሪቲ ከምዚ ትብል ነርካ፣ ንሴኩሪቲ ከምዚ ትገብር ነርካ፣ ጠባይካ ሕማቕ እዩ ነይሩ ገለ ኢሎም ንኸውፁኒ ይከኣሉ እምበር ኣነ ወላ ሓንቲ ዝሰብርክዎ ነገር የለን ወይ ዝፈጋዕክዎ ሰብ የለ ወላ ስኒ ዘርገፍክዎ ሰብ የለን። እንታይ ደኣ ባህርያትካ ማለት እዩ፣ ናይ ድሕሪ ባይታኻ፣ ጠባይካ ናይ ድሕሪ ባይታኻ ምስ ረኣዩ እንታይ ይገብሩኻ ሽዑ? ኦኬ ሰብዚ ባክግራውንድ ያ ናትካ ባክግራውንድ ቸክ ይገብርዎ። ሽዑ ናትካ ብሄቪያ ከምዚ ነይሩ ገለ ኢሎም ሽዑ እንታይ ይገብሩኻ? ኣነ ሽዑ እንታይ ኢልዮም? ያ ኣነ መሰ ምስ ሰተኹ እየ ከምዚ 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 ጠባይ ኣምፂኒ መፂኒ እምበር እንታይ ደኣ ፈትየ ኣይኮንኩን ገለ ኢለ ማለት እዩ። ክዓፅዎ ፈቲነ፣ ግን ንሶም ንዖም ዝፈልጥዎ ነገር የብሎም። ርዳእኒ ኣሕዋተይ፣ ክንደይ ሽግርን ሰሃራን መከራን ክንደይ ምሻለካ ወላ ኣብ ዓዲ ሰብ በፂሕካ ክንደይ ተኣሽሙ ኣለካ ማለት ገሊኣ ናይ ስድራ ጭንቀት ኣለዋ፣ ገሊኣ ናይ ገዛ ርእሳ ጭንቀት ኣለዋ፣ ገሊኣ ናይ መነባብሮኣ ጭንቀት ኣለዋ። ወላ ሓደ እሶም ንዕኦም ጉዳዮም ኣይኮነን። ነዚኦም ኣብ ሕጊ እንድሕር በፂሕካ ኩሉ ግዜ ሕጊ ሕጊ። ስለዚ ኣሕዋተይ ኣነ ሓንቲ ክብለኩም ዝደሊ ካብ ሕማቕ ነገራት ተኣልዩ። ወላ ናትኩም ከምዚ ክብለኩም ፀናሕኩ ማለት እዩ። ናትኩም ሕሉፍ ኣብ ኦርኒንግ ስለ ዝፀንሕ ወላ ኣይትተኣሰር። ናትካ ኩሉ ግዜ እንድሕር ፖሊስ ትተሓዝ ኮይንካ እንድሕር ምሻሎ ሪኮርድ እንድሕር ፀንሓካ ኮይኑ ፖሊስ፣ ከምኡ እውን ምሻሎ ናትካ ኣካይዳ ዝኾነ ይኹን ማለት እዩ፣ ምስ ፖሊስ እንድሕር ርክብ እንድሕር ፀኒሕካ ሓንቲ መዓልቲ ብዝኾነ ይኹን ገበን እንድሕር ተኣሲርካ ናይ ምውፃእ ተኽእሎኻ ብጣዕሚ እዩ ፀቢብ ዝኸውን። ወላ ንስኻ ጥዑይ ሰብ ኩን ንሶም ኣይፈልጡን እዮም። ኣብ ባድመ ሎሚ 5 ሕዳር 2018 ዓመተ ምህረት ኣብ መንጎ ሻዕብያን ሰራዊት ትግራይን ተተኺሶም ተባሂሉ ዝውዛዕ ዘሎ ሓበሬታ ካብ ሓቂ ዝረሓቐ እዩ ክብል ምምሕዳር ወረዳ ታሕታይ ኣድያቦ ኣፍሊጡ። ንኣብነት ብርጌድ ንሓመዱ ሕጂ ምሽ ይፃወሙ ነይሮም፣ ሕጂ ይፃወሙ። ቀድማ ናቱ ኣብዛ ሕጂ ሰዓት ዝኾነ ኣንጻር እቲ ስርዓት ብዓይኒ ሰብ ንዓይ ፈታዊ እዩ። ቀድማ ዓጽሪ ኣለኻ በቃ። ያ፣ በቃ ጽብቕቲ። ግን ሕጂ ኸስ ምስና ዓይነት ማዕበልነት ተጸንቢርካ ንስኻ ነቲ ስርዓት ክትብልጾ ትሓስብ? ብዝኾነ፣ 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 ብዝኾነ። ኦኬ ቤተሰብ፣ ሎማዓንቲ ዝሓዝክዎም ቪድዮታት እዚኦም ይመስሉ ነይሮም። ኣብ ዝቕጽል ብሓደሽትን ትኩሳትን ዝኾኑ ቪድዮታት ሒዘልኩም ክምለስ እየ። እስካብ ሽዑ ድማ ንስኹም ሰብስክራይብ ነታ ቻናል፣ ነታ ቪድዮ ድማ ላይክ ብምግባር ናይ ሳሚ ሪኣክት ዩቲዩብ ቻናል ቤተሰብ ክትኾኑ ኣዝየ እየ ዝላቦ ማለት እዩ። እስካብ ቀጻሊ ሰላም።